الناس حقوا زفردو جهنم سات كوردو بحال فرد خبيدي فردني اندحري لكوا قليل ነገር አይኮነን ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ ኣብ ዘለኹም ሰላም ጥዕና ፍቕሪ ሓጎስ ዘበለ ኩለኩም እናተመነኹ ንሎም እስከ ንእሽተይ ዕላል ካደለኩም እየ እንተዛ መስጣትኩም ናብ ትፈትዎም ኣሕዋትኩም ሓትክን ሸርተልኩም ከዓ ፅቡቕ ነይሩ ማለት እዩ ሳብስክራይብ ሼር ሃና ዝኾነ ርእቶ ግን ኣብ ኮመንት ተገደፍኩም ከዓ ዝፅላእ ይኩን ማለት ሓቢርና ንዕበ ሓቢርና ድማ ንምሃር ከምዛ ኣብ ሳሌታ ተጻሒፋ ዘላ ህልፈኛ ሰበይቲ ምናልባት ኣብ ትግርኛ ቅርብ ሕሙቕ ኢለ ዝፅሕፍ እየ ግን ክትርድኡን ተስፋ ይግብር ማለት እዩ ህልፈኛ ሰበይቲ እዛ ዕላል እዚኣ ሰብኣይን ሰበይትን እያ ትዕላልናታ ማለት እዩ ሰብኣይን ሰበይትን ይነብሩ ነይሮም ምክንያቱ ዋላት ኣብ ርእሳተና ህልፈኛ ሰበይቲ ትብል ዘላ ማለት እዩ ምናልባት ኣብ መወዳእታ ንሸር ተላትኒ ክሳብ መወዳእታ ዘይተሰማዕ እንተዳ ኮንካ ወይ ዘይሰምዕ እንተዳ ኮንካ እዛ ቪድዮ ዘይመስማዕ ሸካ ምክንያቱ ሕማቕ እታሽሙ ሕማቕ ርዲት መታን ከይህልወኪ ንኩላትና ፅቡቕ ስለ ዘይኮነ ኣቋርፃ ወይ ኣቋርፅያ ማለት እዩ እንተዳ ክሳብ መወዳእታ ክሰምዓ ወይ ክሰምዕያ ፈቃደኛ እንተኾንካ ግን ትቕፅል ማለት እዩ ሰናይ ምክትታል ማለት እዩ ሓደ መዓልቲ ማለት ኣብ ሓደ ዕላል ዝዕለሉን እያ ዕላል እዚኣ ዋላ ትፈልጡዋ እንትኾኑ ትኽእሉ ኢኹም ግን ንእሽተይ ክዕለኩም ክፍትን እየ ሰብኣይን ሰበይትን ብሓደ ይነብሩ ነይሮም ምክንያቱ ብዛ ዓለም ዝትነብር ማለት ትውለት ሓዳር ትገብር ትምርዖ ቆልዓ ተምፅእ ገለ እዞም ሰብኣይ እሶም ከዓ ዓቕሚ ኣዳም በፂሖም ዓቕሚ ሂዋን በፂሓ ከዓ ኣብ መርዓ በፂሖም ማለት ተምሪኦም ብሓደ እናነበሮም ኩሉ እዞም ሰብኣይን ሰበይትን ኣዝዮም ዝፋቐሩ ነይሮም ኣዝዮም ዝፋቐሩ ነይሮም ምክንያቱ ፍቅሪ ጥዑም ስለ ዝኾነ ፍቅሪ ሰብኣይን ሰበይትን ከዓ ኣዝዩ ጥዑም እዩ ኣብ ዓለም ካብቲ ዝተዓመ እንታይ ተባሂልኩም ሰብኣይን ሰበይትን ብፍቅሪ ነብሩ እንተሃልዮም ትዝዓመል ዝመቀለን እዩ ምክንያቱ ደጋፊሲ ምፍጣር ወይ ከዓ ደጋፊ ምፍጣር መሃብሲ ምህላው ኣብ ጎንኻሲ እቲ ዝበለፅን ዝመቀለን ስለ ዝኾነ ማለት እዩ ኣብቲ ትክክለኛ ፍቅሪ ተዳሊኻ ኣብቲ ትክክለኛ ሓዳር ተዳሃሊኻ ማለት እዩ እሳቶም ከዓ ትክክል ስለ ዝነበሩ ከዓ ምክንያቱ ህያበይ ተሳልበይ ምልኣት ልበይ ጎይታይ እመቤተይ እናተባህለ ይፅዋዕዑ ነይሮም ኣብ ፍቅሪ ኣብቲ ቤተሰብ ዝሃለኻ ማለት እዩ ግን ኣብ ዓለም ክትናብ ትነብር ክሳብ ዝሃለኻ ከዓ ሓደ ግዜ ከዓኒ ኩሉ ግዜ ማዕራይ ትበልዕን ኢኻ ሰባሳብ ዝኾንና ከዓ ገለ ነገር ክመፅእካ ግድን እዩ ክመፅእ ዘሎ ምክንያቱ ሰይጣን እውን ስለ ዘሎ ማለት እዩ ኣብዛ ቤት እዚኣ ከዓ ፍቅሪ ዝዓሰላ ቤት እንከላ ካብ ማዕተ ሓደ መዓልቲ ግን ካብቶም ግብረ ስጋ ዝበሃሉ ወይ ከዓ ንሰባት ክፈላለዩ ዝኽእሉ ንሓዳር ክበትን ዝኽእል ህልኽ ዝበሃል ኣትዩ ህልኸኛ ሰበይቲ ዝበልና ሕጂ ካብኡ ኢና ህልኽ ዝበሃል ኣትዩ እዚ ህልኽ እዚ ኣብ ሓደ ቤት ክኣቱ እንከሎ መጀመርያ ናብ ሰብኣይ ክመፅእ ይኽእል ናብታ ሰበይቲ ክመፅእ ይኽእል ናብ ጣዕሞ ግን ንሕጂ ግን ናብታ ሰበይቲ ኣትዩ ኢልና ንበልና ናብታ ሰበይቲ ምስ ኣተወ ኣብቲ ገዛ እንታይ ኮይኑ ማለት እዩ ህልኽ ተፈጢሩ ህልኽ ማለት እዚ ህልኽ ክብል ከለና ሕጂ እቲ ሰብኣይ ንኣብነት ከምዚ ዓደስ ዝብላዕ መግቢ ተዳልዩ ዓደስ ግበርለይ ዝያዳ ምልኣት ልበይ ፍቅረይ ደሳ ልበይ ህያበይ ጎይታይ እመቤተይ እናበለ እናፀዋዓ እንከሎ ንሳ ከዓ ሽረት ትሰርሓሉ ኣንፃር ማለት ህልኽ ስለ ዝኾነ ማለት እዩ ካልእ ሓታ ከምኡ እያ ሓታ ድሕሪ ኣብቲ ሰብኣይ ግን ጥበበኛ ስለ ዝነበረ ማለት ቁርብ ጠይባን ከም ተመን ገርታት ከዓ ከም ርግቢ ኩኑ ስለ ዝብል መፅሓፍ ቅዱስ እውን እታ ሰብኣይካ ቁሩጥ ክጣበብ ጀሚሩ ኣብ ጥበቡ ሽዑ እንታይ ክገብር ጀሚሩ ማለት እዩ ኦኬ ዓደስ ተዳልያ ሽረት ትሰርሕ ተዳልያ ኣይትግበር ዝበላ ብሓፂሩ ሳ ትገብር ማለት እዩ ስለዚ ሎም መዓልቲ ዓደስ ኣይትስራሕ ብላ እሳ ከዓ ዓፋስ ዓደስ ሰሪሓ ትፀንሕ እሱ ከዓ ይበልዕ ማለት እዩ ሰላጣ ተደልዩምኩም ብሓፂሩ ዘለየስ ብሓፂሩ ኣይትግበር ይብላ እሳ ከዓ ትገብር ማለት እዩ እቲ ሂወትኩም ቀፂሉ ነዊሕ ቀፂሉ ማለት እዩ ፅቡቅኩም ቀፂሎም ፅቡቅኩም እናቐፀሎም ከለዉ ኣብ መወዳእታ ግን ምሸም እናሃለን ካለ ኣብ ሰብ ትበፅሕ ሰብ ክትሕወስ ደልዩ ናብ ሓደ ቦታ ክኸዱ ኣብ ደለይሉ ግዜ ካብቲ ሶም ዓዶም ናብቲ ሓደ ዓዲ ከዶም ከለውስ እንታይ ነይሩ ሩባ ነይሩ ሕጂ ኣብቲ ናትሶም ዝቕመጥሎም ዓዲ ማይ ስለ ዘይሃረመ ኣብ ልዕሊኦም ዝነበረ ዓዲ ማይ ሃሪሙስ ውሕጅ ጋሻት ዝበሃል ኣሎ ከምኡ መፂ ማለት እዩ ነታ ክሰግሯ እንከሎ እታ ሩባ ውሕጅ ስለ ዝመፀ እንታይ ኢልዋ እቲ ኣብ ገዛ ዝነበረ ኣነባብራ ረሲዑት ሰብኣይ እንታይ ኢልዋ እዚ ውሕጅ ብርቱዕ ስለ ዘሎስ ሓንሳብ ፅንሒ ሓንሳብ ንፅናሕ ኢልዋ ንሳ ግን ህልኸኛ ስለዝኾነ ኣንፃር ስለ ትሰምዕ ግን ነቲ ውሕጅ ኣትያቶ ይበሃል እግዚአብሔር ካብ ከምዚ ካብዚ ይሰውረና ማለት እዩ
مساتوتو وحش كا هلخنيا يحدق فلاط يحدق مهور يقدف لو يقدف تحوت يقدف انت اتيخا حيزكا زخيد سبيتخا حيزوا قيدو مشم لعلن تحتن كوينو سبيتك رخبا يكالن ማራጽ ኮይኑ ካብ ዝነበሩ ሰባት ሓጎዝን ተባሂሉ ክስቅደሊ ናብቲ ንምሰሉ ንሰበይቲ ከዓ ክረኽባ ይከኣልን ሰብኣይ ደኺሙ ዕሪፉ ኣብ ዝነበረሉ ግዜ ንሳቶም ደልዮም ክሳብ ታሕቲ በፂሖም ማለት እዩ ክረኽባ ይከኣልን ኣብ መወዳእታ እሞ እንታይ ያለ ሓድሽ ነገር ገላ ኣይረኸብኩማን ኢሉ ኣብ ዝሓተተ ግዜ ኣይረኸብናያን እሞ ክሳበይ ርኢኹም ካብቲ ንስኹም ዝነበርኩም ቦታ ካብኡ ንታሕቲ ዘሎ ኩሉ ርኢንያ ኢሎም እቶም ሰብኣይ ግን እንታይ ኢሎም ሽዑ ኣይ ተጋጊኹም ኢሉ ሰበይተይ ህልኸኛ ስለ ዝኾነሲ ኣንጻር ትውሕጅ ንላዕሊ ገጽያ ትኸይድ ኢልዎ ይበሃል ሕጂ መታሽ ማለት ተዘራ ማለት ምናልባት ከምዚ ለምስ ክብርት በዓልቲ ቤተይ ይዕልና ኣብ ዝነበርኩ ግዜ ሲ ሰበይተይ እንታይ ኢላትንስ ኣይ ኣነስ እዚኣ ሲ ወይ እዚኣ ዕላለ እዚኣ ሲ بسبعي الفلتان يرى سبعي اللي خنيا غيري زقرباني حجي تاريخا حدا اوكي مالتكم بلان اي تصلا اكون صبغ مالتي حجهم سخاتكم كوم تقول تقولم واه اذا انا سزين اللي خنيات ندير زم زين انا سزين وزين قلقل كل ملصحنا كون نخل مالتي سبنا يلبني تاش مزبل كون نبل صحنا مالت كل ملصحنا كون نخل زي نبل صحنا كون نخل مالتي كنت حاجه حجي اللي خنيا سبيتي زي كونسي هلخ بتخوينو حماق عندي حدا تقدمت نجر مالتي كتصحف نقول ويك حدا قدر يرسم قال له بحد صوت غيري وي سواي غيري يقربه ويك ابنا يسوي تغيري يقربه مالتي سان تحسب زخونه مالتي كلاي كاني جانب علت بيتين تايلا بسباي نفلطو ولا بسويت نفلطو سي تحدا ازيا ني سغانان ني نفسنا ني ايليا مالت سغانا من نفسنا مالتي اجي سغانا نفسنا كل غزي انت هلخنيا ما سغا كل غزي هلخنيا سويت نفسنا كل غزي انت رهرهتي مالتي نفسي ناب أملاك ناب زي أبيهر ناب قل ناب سناي نجبر نفاقر تحت نبل قل لا كسبق كتقسق نقلا سجانا خا لك هل خنيا مالتي بو بان صار مالتي ناي سجانا قرت تحاسب كأملاك كتر حط تدلي كبيت أملاك كتر حط تدلي حدار كخت بتنت تدلي مسبق كخت قربت تدلن مسز بخت فاري تدلن أبز هز بعد وسناي نجرت قبل تدلن حاسوس هل خنيا حجو تقدم كان مسير سجانا نفسنا مالتي كاو حالي فقاد سبا سب دخلنا سبعي هلخنيا كون خل سويتون هلخنيا كون تخل هلخ جن أبطاتهم كم سلو خلص هلخنيا لما يوحد إلو هلخ مخان سبعة تزخفة هلخنيا مخان مالتي الذي كاب هلخ كلاتنا وسينا مسجزار سنا كنزار بتاع مسجزار سنا بحات يسب نجزار أسوء فكرة تأكون سب نجزار أسوء حل تأكون سب نجزار أسوء تحزب تأكون نسبات نخلو سبات كفكر نحلن نخاف قال سباتون تعجز خجبر أي شجرن أي تسجمني مالتي سلازوغنا تأنكو كنجور زلنا تبايلو أبغى سنا بحاج روس قال النجار كنجبر كم زلنا شو أنا جزار سنا بزجورنا كان خال النجار كان سويت نادي نحبر سب نادي نهاجر نادي نخال كان جبر أي شجرن أي تسجمني مالتي بزح كزيه تريخ ولا تهل كنيا بزي السوشيال ميديا ونتريخها هالو تعزبت بزح نجار تريخها السوشيال ميديا خا ما له زي بلو هل خنيات هالو بزعبو كنزار ولا قوات زي دلنا كن نريين قلنا بالسوشيال ميديا سي ما تهلخ يدلو ما تهلخ هلخ ما حق زرا خمس عزيل تعزب تداو سيتكاس هاجر ابصا هاجر هايمانوت ابصا هايمانوت بوليتيكا بوليتيكا ما لازم هلخنيات هالو بحاسيلو كمزي هلخ مالتي ግን ምንም ዝኾነ ጥቕሚ ይብሉን ዝኾነ ዝኽራ ሓይብሉን ስለዚ ስኻኻ ካብዛ ዓይነት ህልኽ ካብዛ ዓይነት ስራሕ እቲ እንኮን ክንገብሮ ዘለና ተባሂሉ ካብኡ ምርሓቕ ጥራይ እዩ ወይ ንዕኡ ምቕያር ወይ ከዓ ካብኡ ከዓ ምርሓቕ ማለት እዩ ምክንያቱ ህልኸኛ ህልኽ ዝጠቅም ኣይኮነን ብሓፂሩ ምንም ዝኾነ ፀጋኻ ጥራይ ዝርሕቕ ሰላምካ ይዝርግ ሓጎስካ ይዝብትን ፍቕርካ ይዝብትን ስለዚ ካብ ህልኽ ርሕቕ ምባል ጥራሒቱ እንኳ ኣማራፂ ምክንያቱ ኣባታትኩም ምስሎም ከሎም ከምታ ኣንተ ወይ ዝበልንያ ህልኸኛስ ላማ ይውሕጥ ኢሉ ህልኽ ከዓ ላማ ምውሓጥ ጥራሕ ዘይኮነስ ጥኢቱ እውን ክውሕጥ ይኽእል እዩ ካልእ እውን ክውሕጥ ይኽእል እዩ ስለዚ እቲ ዝኸፈ ብሓፂሩ ዝኸፈ ኣብ ወዲ ሰብሲ ህልኸኛ ምዃን እዩ ማለት እዩ ህልኸኛ ማለት ከዓ ሕድገ ዘይምግባር ማለት እዩ ሕድገ ዘይትገብር ተኾንካ ከዓ ንገዛእ ርእስካ ሕድገት ኣይገበርካ ኣለካ ብዓብይኻ ንዓኻ ወይ ንዓኻ ወይ ንዓይ ከዓ ኣምላኽ ሕድገት ኣይገብር እዩ ማለት እዩ ስለዚ ካብ ህልኸኛ ሰበይቲ ካብ ህልኸኛ ሰብኣይ ካብ ህልኸኛ ሕብረተሰብ ካብ ህልኸኛ ሃይማኖተኛ ካብ ህልኸኛ ብሓፂሩስ እግዚኣብሔር ንኹላትና ይሰውረና
ሰረፈ ሰላምኩም ይብዛሕ ብዘለኩም ሰላም ጥዕና ተመነ ኩሉ ሎም ገጥፎኩም ብቃል ተሳሳብ ንራኸብ ሰላምኩም ይብዛሓለይ